ግን إذا بالتزار أوي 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 كخلله بزح نجارات أوي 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 كخلله بزح نجارات واو أنا بحكي عن شيء أوداتنا إزي تأخوناتو نجارات إسكيل تي تخلو نعو إسكال نجراكم معلتي كاب ساعكا تقطع جراش واو قدمي وجن أتي قدمي نابتي مؤمنتي ناي مؤمن تقولوا اسكنر أيو قدمي ناي مقبر تقولوا قد من تدانا مجمرة نسايكولوجيست حج عبي حدا ناي بالتازر كيس بحال حدا عبي معرف كيف يتلوم زلو مسمعتات ناي مسمعت topics a power of convincing كم يجيرو حدا سب نفسون مس انت وحده زس لترأي 400 ريفرنس مخناتو يጭبጥ ስለዝኾነ مس كندز ቁጥር ዘለዎ ሰብ ከመይ ገይሩ ንነብሱ እውን ሲ ከእምና ክኢሉ ሰብ ማዕረኽ እንደይ እዚስ ዘይተመርመረ ወይ ከዓ ዘይተበፅሐ ጥርዚ እዩ ካልእ ምዕራፍ ይኸፊትሎ a power of convincing ስለዚ ቅድሚ ናብቲ ስኪል ምእታውና እቲ ናይ ምእማን ተኽእሉ ኣነኣ ኢስካ ዝረአ ጥራይ ዘይኮነ ንወዲ ሰብ ከም ዝበልናዮ ካልእ ምዕራፍ ዝኸፈተ ተርእዮ እዩ ከምዚ ስኢሉ ናይ ብዕልግና ኬዝ ገለመለ ገለ ጥራይ ኢሉ ዝዕፆ ዘይኮነ ሕጂ ዝብሉ ዘለዉ ብዙሓት ናይ ዝተፈላለየ ዓውዲ ሰባት በብዓውዶም ኣብኡ ይኣትዉ ኣለዉ ናይ ክሪሚኖሎጂ ናይ ሶሲዮሎጂ ናይ ማኒ ላውንድሪንግ ገለመለ እሱ ኣቦቱ ኮይኑ ማለት እዩ ናይ ፖለቲካ ኢሹ ኣቦቱ ኮይኑ ማለት እዩ እቲ ናይ ምእማን ኮንቪንስ ናይ ምግባር መጀመርያ ንገዛእ ርእሱ ኣነ ከምዚ ክገብር ይኽእል እየ ኢሉ ምእማኑ ንባዕሉ ምእማኑ ሓደ ዝኣመንካሉ ነገር ከዓ እንታይ ክትገብሮ ከም ዘለካ እዚ ነገር ኣፕላይ ወላ ድሓሪ ካብኡ ክትመሃረሉ ጌጋ ምዃኑን ክትሪኦ ገለመላ መጀመርያ you have to apply it እሱ ዓብ ሪስክ ወሲዱ ኣፕላይ ገይርዎ ስለዚ እንታይ ተማሂርና ካልኣይ ነገርናቱ ትብዓት ወይ ከዓ ኮራጅ እዚአን ስኪል ንባዕለን ዋው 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 ደብላ ስኪል እየን ስለዚ ንባልታዛር በቲ ዘርአዮ እሱ ኣብ ናቱ ዓለም ዝገበሮ ነገራት ክሓድ ዘይግባእ ነገራት ይዜታት ፈፂምካ ነዚስ ጎሲኻ ባልታዛር ክትሓስቦ ኣይትኽእልን ኢኻ እዚ ከዓ ኣብ ዝኾነ ሰብ ኣቐዲሙ ኣይተፈፀመን ስለዚ እዚ ከምዚ ጨዳዲ ቀዳዲ ናይቲ ሰብሲ እንተደኣ ጥዒምዎ እንተደኣ ናይ ገንዘብ ሽግር ዘይሃልይዎ ምክንያቱ እቲ ኤርያናቱን ብጣዕሚ ናይ ሃብታማት ዞባ እዩ ገለ ኩሉ ነገር ተጣጢሕሉ ከምዚ ጎራብትና ዝብሎ ወይ ኢትዮጵያን ዝብሎ ኣልጋ ባልጋ ተኮይኑ ወይ ከዓ ምቸት ብምቸት ተኮይኑልካ ሰብ እንታይ እዩ እቲ ፋንታዚ ዓለም ገለ ኣርእና ኣብቲ ስኪል ንምፃእ ወይ ከዓ ኣብቲ ተግባር ንምፃእ ኣብቲ ተግባር ናይ ብሓቂ ኣወዳትና ክብል ከለኹ ማሲ የብልኩም ገለ ይኮንኩን ድብል ዘለኹ ግን ኣብ ኣወዳት ዘሎ ናይቶም ደቂ ኣንስትዮ ንብህጎም ዓይነት ሰባት ዘሎ ምሩፅ ብሉፅ ነገር ስኪል ናይ ፆታዊ ርክብ ናይ ምግባር ወይ ከዓ ሴክስ ናይ ምግባር ግርም ኣነ መቸም ባይዘወይ ኣብቲ ልዕሊ ዝነበረና ናይ ምሰብኣይ ንገብሮ ስኪልስ ወይ ከዓ ጥበባት ናቱ ሲ ከምዚ ዋ ኣብ ከምዚ ኢለስ ኣብ ፕሮፖዝ ትገበርኩ ነገራት ኣሎ ኦኬ ሕጂ እቲ ዝርዝራት ናብኡ ምእታው ዘይኮነ እቲ ኢምፖርታንት ሓደ ከምዚ ብዙሕ እዚ በጋጣሚ ምስ ረኣኽዎ ሾክ ኮይነ ገለገለ ምስ ረኣኽዎ ካብ እምሮይ ስለዘይወፀየ እምበር ናይ ከምኡ ናይ ምርኣይ ታሽሙን የብለኝ ከም ሰብ ኣይፈትዎን እየ ናይ ካልእ ሰብ ክርኢ እዚ ግን ሸረር እንዳበለ ምስ መፀ
وخا كم توبيك كام حاسكو what is going on مسبالكو درا أخو مبر كم زي سيرش جرا نوعو قال يكون أبتسكيلس كنا تحج ويكا أفتي طبابات السوز قبره مجمرة أتي ناتو positive infusing تي positive power attraction convincing إزيهم elements إزيهم مس أو هذا communicate قبران كم زلوس كاب أن يرأيك معناته كيدي كونان زقوبط أما تصوعي نخفتالو قال مالس position ينزهبه خمسة شعو ناتم قداي مسر راقاقة أدون بالو أبناتو قداي آتيو كندي حرمتاتي بايزوي فتيرو زالو مجمرة همزة جست بتعيط عينت نخيدة مش دحك أخمزنا شبك تمثل كأتسمع قال دعريخة كم زكايدة فرس كم يجيرو متسوا إذا وهدت إزس كابي تطاري دحر ترو خاتي متصنحو أبو مهناتو نعاني لتصبين كالتفو خود قال مالا قال أبناتو حنف نفاياتوني نعان يتصبين مس أنتي تقبل communicate it's healing process بقى يوهدا اتي اتناتو power اتي ناتو ناي مستقبار تقوله أبو يرأى كابي كابتي زوجة أو دمتي ناي كاب قدين اهتا كساب وجهتا يسمعوا سلازي ازي كمي كوينا كم زلوا يرأيك كالي كود أخلواون يستوعلنا نمو دحر كود أخلوا تايز قبر مسأل انت مخخا يمكخ مخيلو مسأل كمزا حمل خون بقى كمزا حمل شعو يكنخنا بقى أفتي سلازي أمجرشا تاي مسلكم رأيتكم قال ملا متصوباي مش thank you